سلام فتوات تملكتنا نلوم نصوم دخابينا بقدامي كفال حزنا لكم قريبنا لنا نمكتتها لكم نعد نلعلي كل التعسر عامتات زغزلة نايص القد يفرس بزول وفري بتناي شو حدش قدامي منيستر أبي حمد زمرح نا إثيوبيا منجستي أول حسنة كل تشحن عسرة عامة مرت دحرت نخلتي هزبتات دم زكاة أخينات بخلت تشحن قصاصر أوروبيين زتفرمة نا الجرس من معنات ملؤن متجوار مسمع ما أفليتو بوجان منجستي إرتراون أو أنتاو جورمال سترايو نجارات بيناي كل الطافة عبت درجة 5 بسحو كسا حجي أب أمرو حد سب حتى بزفتر من جدد مع حاملة حدا خلتشان عسرة عامة مرت نايت شو حدش نايت بيا قدام منيستر بغض تابز في النومدب بتلفزيون إيرترا تملكتنا يوم نتم كوستارا بريزيدنت إيرترا إساياس أفورك خيترفة بفشخ تاها 5 مسوم تعذبنا فغري سعر زبل جرحو عبتتم مرح تزلو للدرش زنابر سب كله دقاقي منتزمرو لدميزنا كابتا هببتي إيرتراوي سنة ببنيا دمزاوي تسحي تباراخي كساعة ناي تجراي تفتاون هون خياني كيروس على ما يهدر فتات كاوجان إيرتران إثيوبيان كل سبب فقرن بعوتان كزي ممشو إذ خلو زخانة دحر خلت 10 عامتات نفل معوان بقدام منيستر أبي حمد زمرح نا إثيوبيا منجست الأخ إيرترا كهوس أسمران تأتوب استجبرلو دموق نايك قبابل أسنة سرعاتيو ديتا تسمرا أبتا بسية زجيز أتكتمان سيين عمبابان حيزن فاندشان نتسقع معروق قبابل أجيرن علم سدرا بيتات أب كل تتخفافيلا موالات من نتصالهم كأكل اتدم زفاسة سنة يترف كنات كلتين هاجرات نلعل 10 عامتات بقوة عين النات تمامتها كزلك عزا قدد خونتات تامرا وبزبها القصوة تغيرو سدرا بيتات مس زنافة ومحواتهم كراخبو خيلهم برقص اون فوري سعر زتابها للو اتناي سلام كيدو خلو خدنا جميرو بفلاي أبدا باس زنابر زل على درجة نايت سلام وزيت قدام وتتكن تخينهم أبكل التشحن 11 عامة مرت حدش عامت مسكرم حادة زنابر ناي زالان بسانا هزب سمعت كسا حجون زير الساعة زهر قديفو زحالفة ناي فقرن سلام انتقام إذا ساقايو هزب زرعيو بنبعات زتعجبة ناي هزب فقرن ركبن تمثالي الزري كستات كوين حاليفو بريزيدنت إيرترا إساياس أفوركي أديس أبابان تبصح زنابر قبابلاون أب ناي كلتين هاجرات ناي ركب تاريخ زي رسوا خاب زبهالو كستات اتا حدا خوين حليفو حقي أب لبنا دلو سنعيت خنقلص عين خيليننا أبز كل خيدقن وحدات زي بهالو جلتاتن والكسباتن أب حدا خيد التجوابرات سلامن أركن حتو زلعلن تقاوم زقلصن والنيرم اتي ناي هزب ركبن سلامن اكوات دي تقاومة أبلعلي قال شرحنا تعلم اللي يزبل سقعاتات يقاو حخاب زنبرو ودبات حدا تقراي زم حادر بعال تاريخ 5 عامتات حوحات كوينو نلعلي 10 عامتات أبلعلينا زقاص ورقيم كورارد مزهق ناي شعبية حيلي زقبرت امرتن ركبن سقعاتها اللي نخبل تدميسو نيس نتبلكو تقرم من نخينو دما اتي ناي تقراي من محدار ملو بزبها لرجاز تقصاصره ودب حوحات مسمع خلاي منجستي إثيوبيا أبز سجس حبة قتت تخص مدو جميرهم أما فارق عام تخلتشن 10 عامة مرت بعقوز راجز تخصته علم لخلا بدا كوفيد 19 أبي إثيوبيا كابز صعبنا يتعنات أجا من موتن العالي أبوليتيكا إثيوبيا زمزو حدا جنيا حمام من كلولاون زحيل نيرو بحدش قدام منيستر إثيوبيا أبي حمد زمرح منجستي أب كل تشحن 10 عامة مرت زتحسب هاجراو مرزقة بتلبدا مخنيات مخانيو نزي توسنا جزي اتمرز منو حنت جلس نتجراي زم حادر ودو حوحات كن بلعل تنقاقة اتي مرزقة كنكايدو إنا خبل زجلس خوينو عب تعامد زت عايشة ودبات حاويسو ناب خواب حمش تزتسقع تنحانا حتى ودبات تمزجبن بممهر ملور كيدان مريم زمرح برد مرزقة وانت مسريتو أم وداتا تعامد بهراو مرزقة تجراي كايدا
ኣብ ትግራይ መረፃ ምግባር ሕገ መንግስታዊ መሰልና እዩ ዓርስና ብዓርስና ናይ ምምሕዳር መሰልና ኣሕሊፍና ይንህብን ዝብሉ ጭርሖታት ብተደጋጋሚ ክድመፁ ጀሚሮም ፌደራል መንግስቲ ብወገኑ ኣብ ትግራይ ዝተኻየደ መረፃ ምስ ውፅኢቱ ከም ዘይቅበሎን ትገልጽ ውድብ ሕወሓት ግን ኣብቲ መረፃ ልዕሊ 97 ሚእታዊት ድምፂ ብምሓዝ ወንበሩ ምድልዳል ነይሩ እዚ ኣብ መንጎቲ ብብልጽግና ዝምራሕ ፌደራል መንግስትን ትግራይ ዘመሓደር ውድብ ሕወሓትን ዝቐጸለ ምትፍናን በታ ሓዳሽ ናይ ኢትዮጵያ ኣጋር ዝኾነት ኤርትራ እውን ንመንግስቲ ኢትዮጵያ ዘለዋ ውግንና ብዝተፈላለየ መንገዲ ክትገልጽ ጸኒሓ 2013 ዓመተ ምህረት ጥቅምቲ 24 ምሸት ኣብ ትግራይ ዝተወልዐ ብረታዊ ኩናት ከይዱ ዘይቀሪ ይመስል ዝነበረ ኩናት ጋህደ ቀይርዎ ቀዳማይ ሚኒስተር ኢትዮጵያ አብይ አሕመድ ብናይ ሚሊታሪ ልባሳት ለይቲ ተላዒሎም ኣብ ዝሃብዎ መግለጺ ሃገር ንምሕላው ትግራይ ዝነበረ እዚ ሰሜን በቶም ከሓቲሎም ዝገለጽዎም ናይ ትግራይ መራሕትን ሓይልታት ጸጥታን ከም ዝተጠቆ ብምግላጽ ሕጊ ናይ ምኽባር ዝበልዎ ወፍራ አዊጆም የፌዴራል ሕገ መንግስት በአንቀጽ 50 የፌዴራል መንግስት ስልጣንና ተግባር ሲዘረዝር ቁጥር 1 አድርጎ ያስቀመጠው ሕገ መንግስቱን የመጠበቅና የመከላከል ኃላፊነት ነው። ይህንን ኃላፊነት ለመወጣት አስፈላጊውን እርምጃ ለመውሰድ ዝግጁ ነን። ድምጺ ጥይት እኳ ሰሚዖም ዘይፈልጡ ህፃናት ትግራይ ብምኽንያት ለበዳ ቫይረስ ኮሮና ዘቋረጽዎ ማዕዲ ትምህርቶም ናፊቆም ናብ ትምህርቶም ኣብ ዝተመለስሉ ናይ 2-3 ሰሙናት ግዜ ውሽጢ ተመሊሶም ዓዲ ክውዕልን ኣእምሮኦም እውን ብድምፂ ታንክታትን መዳፍዕን ድሮናትን ሚጋትን ክሕመስ ኮይኑ እቶም ቀዳማይ ሚኒስተር መግለጺኦም ለይቲ ዓዲ ሰላም ኢሉ ዝደቀሰ ናይ ምክልኻል ሓይልና ስለሰጠቀ ጎየም ሊጡ ናይ ኤርትራ ሰራዊት መለለይ ዲቪዛ ተኸዲኑ ተመሊሱ እምበር ሰራዊት ኤርትራ ዝበሃል ምድሪ ኢትዮጵያ ይረገጸን ክብሉን ትሽምጥጡ ሰራዊት ኤርትራ ግን ብምሉእ ዓቕሙ ኣብቲ ኩናት እናተሳተፈ ጥራሕ ዘይኮነስ ብርክት ዝበሉ ንጹሃት እናቀተለን እናፈናቀለን ነይሩ እቶም ቀዳማይ ሚኒስተር እዚ ብዝበልሉ አንደበቶም ሎሚ ምስ ኤርትራ ተዘይንዕረቕ ነርና እንታይ ክውሕጠና ነይሩ ብምባል ንመንግስትን ህዝብን ኤርትራ ዘለዎ ምስጋና መቕራቦም እውን ይዝከር ሓይልታት ትግራይ ንነዊሕ ግዜ እውን ተዘይተባሃለ በ4 ማዕዝናት ንዝነበረ ኩናት ከዓግቱን ተመኮሩውን 19 ሕዳር መዲና ትግራይ መቐለ ዝተቆጻጸረ ሰራዊት ምክልኻል ኢትዮጵያ እቲ ናይ ሕጊ ምኽባር ወፍሪ ኢሉ ዝጸውዖ ኩናት ሙሉእ ብምሉእ ብዓውት ምዝዛም ብምግላጽ እቲ ዝነበረ ብሕወሓት ዝምራሕ መንግስቲ እውን ብሓድሽ ግዝያዊ መንግስቲ ከም ዝተተካ አዊጁ በቀንዱ ኣብ ናይ ኢትዮ ኤርትራ ሰላም ንዘርኣይዎ ስጉምቲ ተባሂሉ ናይ ዓለም ናይ ሰላም ሽልማት ኖቤል ዝተበርከተሎም እቶም መንእሰይ ሓድሽ ቀዳማይ ሚኒስተር መራሒ ኢትዮጵያ አብይ አሕመድ ምስ ነበር ጸላይ ብተኣምራዊ ዝበሃል ቅልጣፈ ብፍቕሪ ከም ዝተጻመዱን ትገልጹ ንዝተዓዘበ ሰብ ምስ ገዛ ደቂ ሃገሮም ጸገማቶም ብኩናት ክፈትሑ ክሓስቡ እዮም ኢሉ ዝሓሰበ ይነበረን እቲ ምስ ኤርትራ ዝነበረ ንየነዝን ሽርሽርን ሕጽነትን ሰላም እውን ምሽጡር ካልእ ምንባሩ ዝተጋለጸሉ እዋን ኮይኑ ሓሊፉ ብቅጽበት ብርሃን ናብ ሰላም ከም ዝተቀየረ ዝተሓበረልና ናይ ክልቴን ሃገራት ርክብ ኣብ ኩናት ትግራይ ክልቴን ሃገራት ዙርያ መለሽ ከቢበን ትግራይ መተንፈስን ተስእና እዛ ብርክት ተኣምነላታ ዝተባሃለሉ ክስተት ኮይኑ ሓሊፉ ህዝቢ ትግራይ ኣብ ዘይምልከቶ ፖለቲካዊ ሽርሕታት ካብ ዝጠላለፍዎ ነገራት እቲ ሓደ እውን ብዓይኑ ዝረኣዩን ተኻፋልቲ ስቃይ ኮይኑ ዝባኑ ዝሰንበረሉን በደላት በቶም ናይ ቀዳማይ ሚኒስተር ናይ ፓርላማ ዘረባ ካብ ጫፍ ከተማታት ምዕራብ ትግራይ ክሳዕ መቐለ ዘለው ቦታታት ሕድሕድ ኣብ ዝጽውዑሉ አንደበቶም ኣብ ዝኾነ ከባቢ ዋላ ሓደ ንጹህ ሰበይ ቀተለን ብምባል ሰራዊቶም እንተመስግኑ ኣብ መሬት ይቕተል ዝነበረ ህዝቦም ግን በቲ ክሕደት ዘረባ ኣመነ ሓሪሩ እቲ ዝኸፍአ ነገር ግን ከም ጎረቤት ሙሉእ ብምሉእ ዓዲሞም ዘእተውዎ ሰራዊት ኤርትራ በሸሓት ዝቁጸሩ ሰላማውያን እናቐተለ ኣዋልድ እናዓመፀን ንብረት ህዝቢ ማንካን ጀሪካንን ተይቀሬን እናፀዓንን ተግዕዝ ዝርኢ ሰራዊት ኢትዮጵያ ጎበዝ ዓሽካ ቀጽለልን ትብሎም ዝረኣየ መንእሰይ ትግራይ ብብርቱዕ ተቆጢዑ ሓይልታት ጎረባብቲ ክልላት ብፍላይ ድማ ሓይልታት ኣምሓራ ፋኖን ምልሻን ሓዊሱ ምዕራብ ትግራይ ዝኣክል ሓደ ዞባ ሙሉእ ብምሉእ ብምሓዝ ኩሉ ምስ ትግራይን ተጋሩን ሒሳብ የለን ዝበለ ቂመኛ ኣብ ልዕሊ ትግራይ ደንጎላ ኣብ ዘልዕለሉ እቲ ወቕቲ እቲ ጉዳይ ካብ ፖለቲካዊ ንሕንሕ ንዓቐብ ምዃኑ ዝነቕሓሉ መንእሰይ ትግራይ ክላሽ ተሓንጊጡ ነቶም ብጉድለት ሰናይ ምምሕዳርን ካልኦት ብርክት ዝበሉ ጸገማትን ዘሳቀይዎ መራሕቱ ተኸቲሉ ብዓትታት መሪጹ
ኣብ ዘይፈልጦ ሓድሽ ዓለም ብረታዊ ቃልሲ ክጽንበር ወሲኑ እቲ ማንም ኣትዩ በረኻ ክወፅእ ዘገድዶ ኣካል ዘይብሉ ዝሰፈረ ከተመታይ ትግራዋይ መንእሰይ እውን ኣብ በረኻታት ትግራይ ከቲሙ እቲ ቃልሲ ብኣውርኡ ልዕሊ ናይ ዝኾነ ውድብ ብልሕን ዓቕምን በቲ ተበዲሉ ተቆጢዑ በረኻ ዝወፀ መንእሰይ ሰራዊት ትግራይ ምኽንያት ኣብ ውሽጢ ሓፂር ግዜ ካብ 8 ወርሒ ከይነውሐ ብውዑይ ተጋድሎ ዳግማይ ተመሊሱ መቐለ ብምቁፅጻር ዓለም ጉድ ዘበለ ታሪክ ሰሪሑ ካብ ኣስመራ ክሳብ ኣዲስ ኣበባ ዝተዘርግሐ ብናይ ዕራባት ድሮና ዝተማእኸለ ኩናት በቲ ጥራሕ ኢዱ በረኻ ዝኸተመ ካብ ዝኾነ ፖለቲካዊ ምንቅስቃስ ነፃ ዝፀንሐ መንእሰይ ትግራዋይ ተበጣጢሱ ሓሊፉ እውን ደብረ ብርሃን በፂሑ ዛጊድ ብዘይተነፀረ ምኽንያት እንትምለስ ንልዕሊ 2 ዓመታት ዝቐፀለ ጦርነትን ናይ ብዙሓት ህልቂትን ስቃይን መከራን ብስምምዕነት ፕሪቶርያ ጠጠው እንትብል ሚስጥርቶም ናይ ኢትዮ ኤርትራን ካልኦት ጥምረታትን ስምምዓትን ጉዶም ክቃላዕ ጀሚሩ ንጹሃን ተጋሩ ብምቕታል ብምፍንቓል ብምጥማይን ብምድፋርን ብዝተፈላለየ ዓለም ለኸ ትካላት ተይቀረ ዝተረጋገጹ ምጽራይ ዓሌትን ገበን አንጻር ሰብኣውነትን ናይ ጦርነት ገበንን ጆኖሳይድን እውን ተፈጺሙ ናይ ምዃኑ ምልክታት ኣለው ክጻር ኣለው ኢለን ዝመስከራሉ ጥፋት ዘሰዓቡ ሓይልታት ኤርትራ ኢትዮጵያን ኣምሓራን ብቐንዱ ንስምምዕ ፕሪቶርያ ስዒቡ ዓርሲ ብዓርሶም ክገማምዑን ክጠቃቀሙን እንትፍልሙ ኣሻብ እቲ ስምምዕነት ሰላም ዝበልዎ ከም ዝተቐየረ ንምግማት ብዝኸብድ መንገዲ ነይሩ እቶም ብቃልሲ መናእሰይ ተጋሩ ተመሊሶም ኣብ ስልጣን ዝተወጥሑ ነባራት መራሕቲ ሕወሓት እውን ዓርሲ ብዓርሶም ተገማሚዖም ኣብ ልዕሊ ህዝበይ ጆኖሳይድ ፈጺሞም ምስ ዝበልዎም ኣካላት ምልጣፍ መሪፆም ህዝቢ ኢትዮጵያን ኤርትራን ብሓጎስ ንብዓት ዘናፀገ ጥምረት ኣብይን ኢሳያስን እቲ ኩሉ ሽርሽርን ሕጽኖትን ንክልተ ዓመታት ዝዘለቐ ኩናት ትግራይ ብምፍሓም እንትዕጾ ብናይ ብርሃን ቅልጣፈ ብቕጽበት ኣብ ዝቀያየር ናይ ቀርኒ ኣፍሪካ ፖለቲካ ሕጂ ድማ ኣብ መንጎ ሕወሓትን ሻዕብያን እውን ምስቲ ብዙሕ ኣብ ዘይውጋዓሉ ኩናት ዝተጸመደ ፋኖ ኣምሓራን ወጋዓዊ እኳ እንተዘይኮነ ርክብ ህዝብን ህዝቢ ሓዊሱ ብዝተፈላለየ መግለጽታት ጽምዶ ምህላው እናተስተውዓለ ይርከብ ትማለ ብልዕሊ ጆኖሳይድ ፈጺሞም ምስ ዝብልዎም ሓይልታት ተይቀረ ጽምዶ ክሳዕ ምፍጣር ብዘብጽሕ ናይ ቀርኒ ኣፍሪካ ተኣፋፊ ከም ጻዕዳ ሰሚስ 10,000 ዝረስሕን ዝቀየርን ዘሎ ፖለቲካ ኸ እንታይ ከርእየና ይኸውን ናይ ብዙሓት ሓንቀውታ ኮይኑ ቀፂሉ ኣሎ ክቡራት ተመልከትና ክፋል 1 ብዛዕባ ጽምዶ ዘሰናዳነልኩም ትንተና ነዚ መስል ነይሩ ቀጻሊ ናይ ዝተፈላለዩ ክፋላት ማሕበረሰብ ብዛዕባ ጽምዶ ዘለዎም ሓሳባት ሒዝናልኩም ክሳዕ ንቐርብ ንምክትታልኩም ብምስጋን ክንፍለየኩም ሰላም